መድረኽ ህዝቢ። ድምፂ ወያነ ትግራይ ኣብ ዝተፈላለዩ ከተማታትን ወረዳታትን ክልል ትግራይ እናተዘዋወረ ዝፈጠሮ መድረኽ ሰናይ ምምሕዳር። መድረኽ ህዝቢ። ናተይ ሕቶታት እያ ለምሲካ ኣብ ቀበሌ 2 ማለት እዩ። ኣመሓዳሪት ኣላ። ኣብዚ እታ ኣመሓዳሪት ግምገማ ነይሩ፣ ቆጡ ግምገማ ነይሩ። ኣብዚ ትሸጋሸግ ተባሂላ ማለት እዩ። ትሸጋሸግ ኢሎም ምስ ኣውረድዋ እንታይ እዮም ገይሮማ? ሽልማት ሂቦማ። ፅሬት ፅባቐን እውን ኣይሰርሑን ዘለዉ። ፅሬትን ፅባቐን ኣይሰርሑን። ፅሬትን ፅባቐን ክብለካ ኣብ ከተማ ስፓልቲ እናተበላሸወ ስቕ ኢሎም እንዳረኣዩ። ኣብ ከተማ ልምዓት ሕጂም ችግር ኣሎ ማለት እዩ። ኣነ ዝፈልጥ ሊዝ ክወፅእ ከሎ ክንዲ ዝኣክል ካሬ ንመንበሪ፣ ክንዲ ዝኣክል ንድርጅት ተባሂሉ ዝወፅእ። ኣብዚ ግን እንታይ እኒሄ? ሚድያ ይፈልጦ፣ ጋዜጣ ይፈልጦ፣ ብቴሌቪዥን ይእወጅ። በቃ ሰለስተ ሰባት ጨረታ ወፂኡ ይበሃል። ሓሊፍካ ሓሊፍካ ከም ጠብጠብ እኒሄካ ናይ ነጠብጣብ ማይ እኒሄ ቦታታት ኢኻ ትሪኦ። ሕጂ ኸድካ በዚ ናይ ቴክኒክን ሞያን ተትኸድ ማለት እዩ። ማእኸል መሬት ኢሉ ክፍተት ኣሎ። ሓሊፉ ሓሊፉ ግን ጥርጥር ነበረ ይወሃብ። ጉዳይ ሰናይ ምምሕዳር ንኹሉ ክፋል ሕብረተሰብ ዝምልከት ጉዳይ እዩ። ዝተማልአ ሰላም፣ ልምዓትን ዲሞክራሲን ክህሉ ሰናይ ምምሕዳር ክህሉ ግድን እዩ። ሰናይ ምምሕዳር ድማ ብዘይካ ተሳትፎ ሰፊሕ ሕብረተሰብ ክረጋገጽ ዝኽእል ኣይኮነን። ነዚ እውን ሬድዮ ድምፂ ወያነ ትግራይ ኣብ ዝተፈላለዩ ከባብታት ክልልና እናተጓዓዘት መድረኽ ህዝቢ ኣብ ክሊ ሰናይ ምምሕዳር እተሰናድእ ዘላ። ሰላም ጥዕና ይሃበልና ዝኸበርኩምን ዝኸበርክንን ተኸታተልቲ ሬድዮ ድምፂ ወያነ ትግራይ መደብ መድረኽ ህዝቢ። ኣብቲ ዝሓለፈ ሰሉስ 18 ሕዳር 2008 ዓመተ ምህረት ኣብ ከተማ ሰቲት ሑመራ ብኣሰናዳእነት ሬድዮ ድምፂ ወያነ ትግራይ ዝተኻየደ መድረኽ ህዝቢ ቀዳማይ ክፋሉ ምቕራብና ይዝከር እዩ። ኣብ ቀዳማይ ክፋል መደብ መድረኽ ህዝቢ ሰናይ ምምሕዳር ከተማ ሰቲት ሑመራ ነበርቲ እታ ከተማ ምስ ደቀቕትን ኣናእሽተይን ትካላት ንግድን ማሕበራትን ኣዛሚዶም ዘልዕልዎም ሕቶታትን ዝተዋህቡ ምላሻትን ኣቕሪብና ነይርና ኢና። ንሎሚ ኣብ ካልኣይ ክፋል መድረኽ ህዝቢ ሰናይ ምምሕዳር ከተማ ሰቲት ሑመራ ካብ ዝተለዓሉ ሕቶታት ምስ ልምዓት ከተማን ምሕደራ መሬትን ከምኡ እውን ምስ ፍትሕን ጸጥታን ዝተለዓሉ ሕቶታትን ምላሾምን ሒዝና ቀሪብና ኣለና። ምስ ልምዓት ከተማን ምሕደራ መሬትን ዝተዛመዱ ሕቶታት ክነቐድም። እንታይ ኢና ንመሰል ተስእል ዝብል ሕዚ ዝተፈላለዩ ሓደሽቲ ኣዋጃት ይመፁ እዮም። ሓደሽቲ ኣዋጃት ይመፁ እዮም። ካብኡ ህዝቢ ፈፅም እንተዘይኮይኑ እቲ ኣዋጅ ንህዝቢ እንታይ ይጠቕሞ፣ እንታይ ረብሓ ኣለዎ ተባሂሉ ተራእዩ ህዝቢ ኣእሚንካ ህዝቢ ሆይሉ ነቲ መደብ ክዕውቶ ብዝኽእል መንገዲ ኣካይዳ የለን። ንምንታይ? ንምንታይ? ንምንታይ ተግር ይመጽእ? ኣብነት፣ ኣብ ዝሓለፈ 2006 እዚ ናይ መሬት ምሽግሻግ ሓድሽ ኣዋጅ ተባሂሉ ንሑመራ መጺኡ፣ ንጠቕላላ ንዞባ መጺኡ። እዚኣ ከምኣ ኢላ ምስ መጸት፣ ንኣብነት ናይ ከተማ ዝኾነ ይብል፣ መሬት ዘለዎ ኣብ ገጠር ወዶ ይወርስን ዝብል መጺኡ። ሆ ኢሉ ተላዒሉ ስቕ ኢሉ። እቲ ኣባል ኣይፈልጦ። ጠቕላላ እቲ ህዝቢ ኣይተመየጠሉ። ከምዚ ዓይነት ኩነታት ተፈጢሩ። ክሳዕ ሰልፍታት ምጻእ እኮ ነይሩ። ካብኡ ካብተን ዘለውኦ ካብ ጅብኡ ገንዘብ እናውፀ ክሳዕ ክልል እውን እኮ ይግባይ ከይዱ እዩ። እና እንታይ እዩ እቲ ኣዋጃት ዝወፅእ ናብ ህዝቢ ወሪዶም ህዝቢ ተራዳዲኡ ኣይፍፀምን፣ ኣይፍፀምን። በቃ ኩላ ብጥሪኣ ካብ ላዕሊ ናብ ታሕቲ ትመፅእ። ንኣብነት ኣብ ክራይን መከራይን እውን ተወሲድና፣ ብክኢላ ዝተፈፀመ ክትግበር ኣለዎ ይብል። ህዝቢ ኣሚንሉ ተራዳዲኡ ዝኽየደሉ ነገር የለን። ኣብ ክራይን መካረይን ዝብል እውን በቃ ንኣብነት ምስ ናይ ድንኳናት፣ ናይ ሸቐጣ መቐጥ፣ ናይ ግብረ ከፋፍላ ሕዚ እቲ ህዝቢ ቦይኑ፣ እቲ ዘኸፍል ቦይኑ። ከምዚ ዓይነት ውዝግብ ዝኾነ ህዝብን መንግስትን ክነፃፀል ዝኽእል ኣካይዳ እዩ ዝኒሄ። ተረዳዲእኻ ምፍፃም የለን። ኣድላይነቱ ተረዲኡ ህዝቢ ኣሚንካ ዘይስራሕ ንምንታይ? እቲ ዝወርድ ኣዋጃት፣ እቲ ዝመፅእ መደባት ህዝቢ ዝፍፅሞ፣ ህዝቢ ዝፍፅሞ እንድሕር ኮይኑ ህዝቢ ኣሚንካ ንምንታይ ዘይስራሕ? ስለዚ እንታይ እዩ እቲ ፀገሙ? ወይ ፍርሒ ድዩ? ወይ ዘይምፍላጥ ድዩ? ወይ እንታይ እዩ ንዝብል ኣብዚ ፀገማት ስለ ዘሎ እዚኣቶም ግቡእ ምላሽ እንተዝወሃቦም ፅቡቕ መሲሉ ይስምዐኒ። የቐንየለይ። ኣብዚ ሑመራ ንይምሰል እዩ እምበር ማንም ነገር ናይ ተኣሽሙ ተናቢብካ መገዲ እውን የለን። ካብ ምምሕዳር ዋና ዋና ነገር ህዝብን መንግስትን ዘፃልኡ መሃንዲስ እኒው። ምስ ምምሕዳር እውን ተናቢብካ ዘይመገዲ ኣሎ። ኣብነት ክጠቕሰልኩም ዝኽእል ናይ እከለ ልዕል ኣቢልካ ገዛ ምሃብ እዩ። ሕዚ ኣብነት ኣነ ዝጠቕሶ እንዳ ገብርኤልን እቲ እንዳ ገብርኤል ኮፍ ኢልዎ ዘለዉ ናይ ፀባ እዩ። እቲ ናይ ገብርኤል እውን እቲ ናይ ፀባ ሕዚ ሓታ እዩ ሃቡና ፕላን ተበልካ፣ ዋዕ፣ እዚ ዳ ናይ ፀባ እንድዩ ታልኩም ሰሪሕኩምዎ እሞ ቤተ ክርስቲያን ዝተሰርሖ እዩ። ማንም ነገር እዚ ተናቢብካ ዘይክየድ ነገር ኣሎ። ናተይ ሕቶታት ያለ ሙዚቃ ኣብ ቀበሌ 2 ማለት እዩ። ኣመሓዳሪት ኣላ። ኣብዚ እታ ኣመሓዳሪት ግምገማ ነይሩ፣ ቆጥ ግምገማ ነይሩ። ኣብዚ ትሸጋሸግ ተባሂላ ማለት እዩ። ትሸጋሸግ ኢሎም ምስ ኣውረድዋ እንታይ እዮም ገይሮማ? ሽልማት ሂቦማ። እንታይ እዩ? እቲ ኣነ ዝፈልጥ ዝሰርሐ ሰብ ጥዑይ እዩ፣ ጠንካራ ተባሂሉ ሽለም እምበሪ ኣይሰራሕኻን ተባሂሉስ ሽልማት። እዚ ከመይ እዩ ዝረኣየኒ? እስካብ ሕጂ እኮ ቅድሚ 3 ዓመት ክእወጅ ከሎ 4 ዓመት ሙሉእ ባጀት ዘይተኣወጀ ነይሩ። እንታ ባጀት 4 ዓመት ሙሉእ ባጀት ዘይተኣወጀሉስ ከመይ እዚ? ከመይ ጌርካ ይረኣይ? ናይቲ ከተማ ምምሕዳር በጀት ድዩ? እወ፣ ናይቲ ከተማ ምምሕዳር። ግን እንታይ እዩ እኒሄ? ምንም ጸጥ። ካሊእ ግን ናይ ከተማና ግን ጽሬት ይጎሎ እዩ። እቲ ብእምኒ ተሰሪሑ ዝበሃል ዘሎ ናይ ጓሓፍ ናይ ቢራ መሸቀጢ እዩ ምሸት ምሸት ኮይኑ ዘሎ እምበር ብደንቢ ኣይተታሕዘን። እዚ ንክቡር ከንቲባ ይጥምት። ወዲአ ኣለኹ፣ የቐንየለይ። ጽሬት ጽባቐን እውን ኣይሰርሑን ዘለዉ። ጽሬትን ጽባቐን ኣይሰርሑን። ጽሬትን ጽባቐን ክብለካ ኣብ ከተማ ስፓልቲ እናተበላሸወ ስቕ ኢሎም እንዳረኣዩ። ኣብ ከተማ ልምዓት ሕጂም ችግር ኣሎ ማለት እዩ። ኣነ ዝፈልጥ ሊዝ ክወፅእ ከሎ ክንዲ ዝኣክል ካሬ ንመንበሪ፣ ክንዲ ዝኣክል ንድርጅት ተባሂሉ ዝወፅእ። ኣብዚ ግን እንታይ እኒሄ? ሚድያ ይፈልጦ፣ ጋዜጣ ይፈልጦ፣ ብቴሌቪዥን ይእወጅ። በቃ ሰለስተ ሰባት ጨረታ ወፂ ይበሃል። ሓሊፍካ ሓሊፍካ ከም ጠብጠብ እኒሄካ ናይ ነጠብጣብ ማይ እኒሄ ቦታታት ኢኻ ትሪኦ። ሕጂ ኸድካ በዚ ናይ ቴክኒክን ሞያን ተትኸድ ማለት እዩ። ማእኸል መለስ ኢሉ ክፍተት ኣሎ። ሓሊፉ ሓሊፉ ግን ጥርጥር ነበረ ይወሃብ። እዚስ ንምንታይ? መንግስቲ ዝረኽቦ ዝነበረ ብሊዝ ጨረታ፣ ብሚድያ፣ ብጋዜጣ ድሕሪ ተኣዊጁ ተወፂኡ ተጫራታይ ይበዝሕ፣ መንግስቲም ግብሪ ካብኡ ካብቲ ተጫራታይ ገቢ ይረክብ ነይሩ። ኣብዚ ግን እንታይ እኒሄ? ንግለሰባት እዩ እቲ ገንዘብ። በቃ ኣነ ንስኻን ድሕሪ ተስማሚዕና ደላላይ ኣሎ። ዋና ዋና መንቀሳቐሳይ ደላላይን ደላላይ ኣሎ። ምስቲ ኢንቨስተር ሃብታማት ኣሎ። ኣነ ምስቲ ከተማ ልምዓት ሓላፊ ዝፋለጥ እንድሕር ኮይነ ኣነ ደላላይ እየ፣ ምስኡ ኣራኽበካ። ንስኻ ድማ ትደልዮ ገንዘብ ትህቦ፣ ቦታ ጽቡቕ ቦታ ይበካ። ከምዚ ዓይነት ጸገማት ኣሎ። እዚም ዘይተፈትሐ ጸገም ኣሎ። ትሪእወን ኣለኹም ዘን ተሽከርከርቲ እዚአን እኒሀዋ ኣብዚ ናይ መንግስቲ መኪና እየን ኣብዚ ዘለዋ ማለት እዩ። ጉለተን ግን ንእሽተ እየን፣ ብቐላል ዝዕረያ እየን። ግን እንታይ እኒሃ ኣብዚ ቁሩብ ኣባል ውድብ ኣባል ታሽም ዝኾንካ ንዓ ተኣከብ እክብ እክብ ኢሉ፣ ተሃድሶ ተሃድሶ እዚ ተሃድሶ ዝወፅእ ገንዘብ ማለት እዩ። ንምንታይ ተን ማኪና ተሰሪሐን ኣብ ምውዓለን ዘይውዕላ እዩ። እዚአን ኮ ናይ ህዝቢ ገንዘብ እየን። ካብ መቐነት ተፈቲሑ እዩ። ካብ መቐነት ካብቲ ምስኪን ገባር ግብሪ ክፈል ተባሂሉ እዩ ተገዚአን ዘለዋ እዚኣተን። ክሪአን ግን ምንም ሓንቲ ላ ራክሽ ኣላ ዝወደቐት ኣላ ስዩ ቀትሪ ኣለኻ። እንታይ እኒሄ? ማንም መን እዩ ቆላሕታ ዝገብር የለን። ኣነ እርግፀኛ እየ ናይ ባዕሉ ናይዛ ማሕደር ዘሎ ናይ ባዕሉ ገዛ ማለት እዩ። ጀሪካን ኣብ ፀሓይ ኮፍ ተትብል ዋዋ ዝያዳ ንብረት እየ ክትቅደድ እኒሄ ኢሉ ኣንጠልጢሉ ዝእትዋ። ሕጂ ትሪእዎ ኣለኹም ቆርቆሮ በዓት እኒሄ። ሃንጋሪስ ምስራሕ ኣየኣብዮም ሃንጋሪ ማለት እዩ። ተትኸዱ እኮ በብወረዳ በብዞኡ ወሪድኩም ክተትዞሩ እኮ መዓት ጉድ እኮ ኢኹም ትሪኡ። ሞተራት ኣለዋ ሲለን ዘብራ ኣለዋ ዝብላ ኣለዋ። ኣብ ጉዳይ ልምዓት ከተማን ምሕደራ መሬትን ከንቲባ ምምሕዳር ከተማ ሰቲት ሑመራ ኣይተ ኣለሙ ኣየነው ዝሃብዎ ምላሽ። ምስ ገጠር ሕርሻ መሬት ተኣሳሲሩ ዝተለዓለ ብርግጽ ናይ ከተማ ኣዋጅ ኣሎ፣ ናይ ገጠር ኣዋጅ ኣሎ መመሓዳደሪ። ስለዚ እቲ ናይ ከተማ ኣዋጅ ኣብ ከተማ ዘሎ ሕብረተሰብ ብናይ ደቀቕትን ኣናእሽተይን ምንቅስቓስ ኣቢሉ ኢኮኖሚያዊ ዓቕሙ እንዳዓበየ ተጠቃምነቱ እንዳረጋገጸ በዚ ኣቢሉ እቲ ልምዓት የቐጽሎ እዩ ዝብል። ኣብ ሕርሻ ብምስታፍ ናይ ገጠር መሬት ብምዕዳል ልምዓቱ የሳልጥ ዝብል ኣይኮነን እቲ ናይ ከተማ ኣዋጅ ባዕሉ። ምኽንያቱም ከተማ ተባሂላ ካብ ትጣየሽ ሑመራ ነዊሕ ግዜ ገይራ። ናይ ከተማ ኣዋጅ እውን ኣሎ። ናይ ከተማታት ንኹለን ከተማ ዝምልከት ንሑመራ ጥራይ ኣይኮነን። ንገጠር ድማ ናይ ገጠር ኣዋጅ ኣሎ። መብዛሕትኡ ብናይ ሕርሻ ዝመሓደር እዩ። ስለዚ ናይ ገጠር መሬት ረኺቡ ተጠቒሙ እቲ ናይ ሕርሻ ስራሕ ክመርሕ ከካይድ ኣለዎ እዩ ዝብል። ስለዚ እቲ ናይ ገጠር እታ ናይ ገጠር መሬት ይረክብ ኣሎ። እቲ ናይ ከተማ ግን ናይ ከተማ ናይ ደቀቕትን ኣናእሽተይን ዕማም እዩ ክፍፅም ዘለዎ። ግን ዋላ እዚ ከምዚ ኢሉ እንዳሃለወ ብፍሉይ ንሑመራ እንታይ ተገይሩ? ምስ ሕርሻ ዝተዛመደ መነባብሮ ስለ ዝነበሮ ልዕሊ 3000 ናብ 4000 ዝግመት እቲ መሬት ሒዝዎ ዘሎ ክምንጠል የብሉን። ክሳብ ሕልፈተ ግዚኡ ይጠቐመሉ ኢሉ መንግስቲ ብፍሉይ ኣውጁ ተጠቃሚ ይገብረሉ ነዚ ናይ ከተማ ህዝቢ። እዚ ሓደ ዓብዪ ረብሓ እዩ። ብፍሉይ ነዚ ከተማ እዚ ዝተገበረ ትሪትመንት እዩ። እምበር ኣብ ከተማ ዝነብር መሬት ሕርሻ ክውንን ኣይፍቀድን በቲ ኣዋጅ ናይ ከተማ። ስለዚ ብፍሉይ እዚ ገይሩ እናሃለወ መንግስቲ ክምጎስ እዩ ዘለዎ፣ ክምስገን እዩ ዘለዎ ዝመስለኒ ብወገነይ። ኣብዚኣ ዘልዕልዋ ዘለዉ ውላድ ኣይወርስን፣ ከመይ ገይሩ እቲ ናይ ከተማ ሰብ መሬት እንዳወረሰ፣ እንዳወረሰ፣ እንዳወረሰ ንውላዱ ወይ ገጠር ይኸውን ዘለዎ እዚ ከተማ እዚ እዩ ክንርድኦ ዘለና። ተዘየለ ኣብ ከተማ ኾንካ እውን መሬት ክትወርስ፣ ኣብ ገጠር ኾንካ እውን ክትወርስ። ስለዚ ገጠርን ከተማን ዘይተፈላለየ ዝተሓዋወሰ ኣካይዳ እዩ ዝኸውን ዘሎ። ስለዚ ኣብ ከተማ ዝነብር መሰረቱ ደቀቕትን ኣናእሽተይ እንተኢልና ናይ ገጠር መሬት ከመይ ገይሩ ይወርስ? እዚ ብኣዋጅ ተደንጊጉ እዩ። ኣብ ገጠር ዘሎ ውላድ ናይ ገጠር መሬት ይወርስ እዩ። ኣብ ከተማ ዘሎ ግን እታ መሬት ክሳብታ ሕልፈተ ዕለቱ ይጠቐም፣ ሕጂ ኣይንመንጥሎ፣ ብፍሉይ ንዓድሎ፣ ንሃቦ፣ እታ ሒዝዋ ዝጸንሐ ይጠቐመላ፣ ንውላዱ ግን ከውርስ ዝኽእለሉ ዕድል የብሉን፣ እቲ ኣዋጅ ስለ ዝኽልከሎ እዩ፣ እቲ ናይ መንግስቲ መምርሒ። ስለዚ ኣብዚ ምንም ኣዋጅ ኣይተጣሕሰን፣ ትኽክለኛ እዩ። እንዲያውም ብፍሉይ ንሑመራ መንግስቲ ርእዩ ሓጊዙ ኣሎ ዝብል እንተወሰድና ጽቡቕ እዩ። ካልእ ምስ ከተማ ልምዓት ተዛሚዱ ዝተለዓለ እቲ ናይ ፕላን ምትግባር ምስ መሬት ኣጠቓቕማ ምትሕውዋስ ዘሎ ጉዳይ ትኽክል እዩ። እቲ ዘልዕሎ ኣካል ኣብዚ ሰኣን ዓቕሚ ዝፍጠር ሽግር ኣሎ፣ ሰኣን ቅንዕና ዝፍጠር ጸገም ኣሎ። ሳልሳይ ድማ እቲ መልዓሊ ነጥቢ ናይቲ መሬት ክትትግብር እንተለኻ መልዓሊ ነጥቢ ኣሎ፣ ቤንች ማርክ ዝበሃል። እዚ ናይ GCP ዝበሃል፣ ግራውንድ ኮንትሮል ፖይንት ዝበሃል ኣሎ። ካበይ ተላዒልካ ናበይ ትኸይድ ዝብል። ንሱ እውን የለን ሕጂ ብኣካል ኣብዚ ከተማ ኣሊሽካ ኣይርከብን። እቶም ተኸልቱ ምናልባት ንእሽተይ እዮም እቲ ደቂቕ ኮንክሪት ተኺሎም ኣለዉ፣ ወይ ድማ ተንሸራቲቱ ጠፊኡ ኣሎ፣ ውልቀ ሰብ ኣልዒልዎ ኣሎ። ስለዚ እሱ ዝፈጠሮ ሓደ ዓብዪ ጸገም ኣሎ። በቲ ካልእ መዳይ ግን ሰብ ሞያና ዝበቕዑ ዘይምዃን፣ ብቕንዕና ብዓቕሚ ዝበቕዑ ዘይምዃን ዝተፈጠረ ሽግር ኣብ ዘይቦትኡ እቲ ናይ መሬት ኣጠቓቕማ ምትሕውዋስ ኣሎ። ኣብ መንገዲ ህንፃ ክዓርፍ ምግባር ኣሎ። ቤተ ክርስቲያን ዝተባህለ ከምቲ ዝተባህለ ካልእ ንትካል ምዕዳል ኣሎ። ንቤተ ክርስቲያን ዝተባህለ ትካል፣ ንትካል ዝተባህለ ቤተ ክርስቲያን ከምኡ ምትሕውዋስ ኣሎ። እዚ ኣጽኒዕና ኢና። ነዚ ዝፈትሕ ሕጂ መዋቅራዊ ፕላን ይዳለወልና ዝብል ንክልል ኣቕሪብና፣ ክልል እውን ደጊፉ ተቐቢልዎ። እቲ ዓንተወይ ዝበልክዎ እቲ መዋቅራዊ ፕላን እንትስራሕ እንዳተስተኻኸለ ዝኸይድ ጉዳይ እዩ። ከምኡ ዝበለ ጸገም ግን ኣሎ። ሕጂ ነዚ ብምንታይ ብናይ መሬት ኣጠቓቕማ ለውጢ እንዳፈታሕና ኢና ዘለና ምስ ክልል እናተረዳዳእና። እዚ ናይ ቤተ ክርስቲያን ጸገም ሕጂ ፈቲሕና ኢና። ንክልል ተላኢኹ ኣሎ። ክልል መጺኦም እንዲያውም ሰብ ሞያ ሪኦም ቸጊሮም እቲ ናይ መሬት ኣጠቓቕማ ለውጢ ፈቒዶም ኣለዉ። ተፈቲሑ ኣሎ። ናይ እምነት ጉዳይ ስለ ዝኾነ እውን ካልኦት እውን ከምኡ እናገበርና ንፈትሖም ዓበይቲ ጉዳያት ኣለዉ። ክሳብ እቲ ስትራክቸራል ፕላን ተወዲኡ ዝጸድቕ። ምስ ሰናይ ምምሕዳር ተኣሳሲሩ ዝተለዓለ ሰላምስ ሰናይ ምምሕዳር ድዩ ዝብል፣ ናይ ሰናይ ምምሕዳር ቁጽሪ ሓደ መልዓሊ ሰላም እዩ እኮ። ብሰላም ወፊሩ ኣትዩ ወጺኡ ዝሰርሓሉ ዕድል እንተሃልዩ፣ ዝተረጋግአ ናይ ጸጥታ ኩነታት እንተሃልዩ ባዕሉ ሰናይ ምምሕዳር እዩ። ዘይተረጋግአ ጸጥታ እንተሃልዩ ከመይ ገይራ ከልምዕ ይኽእል? ከመይ ገይሩ ክጥቀም ይኽእል እቲ ሕብረተሰብ? ስለዚ ናይ ሰናይ ምምሕዳር ሓንቲ ቁልፊ እያ እታ ሰላም ባዕላ። ስለዚ ኣብዚ ከተማና እውን ብተነጻጻሪ ዝተረጋግአ ሰላም ኣሎ። ዲሞክራሲ እውን ኣሎ። ክንቀሳቐሰሉ ዝኽእል ኩለ መዳያዊ ምንቅስቓስ ክገብረሉ ዝኽእል ዕድል ኣሎ። እቲ ናይ ግልጋሎት ጉዳይ እውን ኣሎ። እንታይ ግን ኣብዚኣ ንወስዳ ንሕና ኣብ ሰለጤኑ፣ ኣብ ጽሬቱ እቲ ናይ ግልጋሎት ጉዳይ ምስ ሰናይ ምምሕዳር ተኣሳሲሩ ዓብዪ ክፍተት ኣለና። ገሊኡ ምስ ክራይ ኣካብነት ኣዛሚዱ ዝፈጥሮ ጉድለት ኣሎ። ገሊኡ ምስ ዓቕሚ ጉድለት ዝፈጥሮ ጸገም ኣሎ። ገሊኡ ንዜጋ ክብሪ ብዘይምሃብ እንዳመላለሰ ዝውዕል እውን በዚ መዳይ እዚ ዝፍጠር ሽግር ኣሎ። እዚኦም ኩሎም ቀንዲ ጸገማትና እዮም። ዘይፈታሕናዮም ክንፈትሖም ዝግብኣና ሕጂ ዝገምገምናዮም ዓብዪ ናይ ሰናይ ምምሕዳር ጉድለት ስለ ዘሎ እቲ ዜጋ ኣየዕገብናዮን፣ እቲ ሕብረተሰብ ኣየዕገብናዮን ብሰናይ ምምሕዳር መዳይ ዝብል እዚ ኢና ደምዲምና ዘለና ንሕና። ኣብዚ ጉድለት ኣሎ እዩ እታ ክትውሰድ ዘለዋ ዝመስለኒ። ንሕና እውን ዝገምገምናዮ ዘለዓልናዮ። ብኻልእ መዳይ ምስ ማይ ተኣሳሲሩ ዝተለዓለ፣ ኣነ ብርግጽ ንምዝራብ ብሓቂ ኮሪዐ ክዛረበሉ ዝኽእል እዚ ናይ ማይ ግልጋሎት እዩ። ማይ ዝተመሓየሸ ግልጋሎት ኣሎ ኣብዚ ከተማ፣ ግልጺ ንምዝራብ። ክልል መንግስቲ ኣብ ማንም ክልል ትግራይ ዘየለ፣ ኣብ ኢትዮጵያ ኣሎ። ብኢትዮጵያ ደረጃ ራብዓይ ወይ ሓሙሻይ ክኸውን ዝኽእል እዩ። 250 ሜትር ኪዩብ ዝሕዝ ፍሉይ ታንከር ኣብዚ ከተማ እዚ ተሃኒፁ እኮ ዘሎ፣ ምስ ፍሉይ ሙቐት ኩነታት ተኣሳሲሩ። ልዕሊ 20 ሚልዮን ገንዘብ ክልል በጀቱ ማለት እዩ። ሓደ ጉድጓድ እውን ልዕሊ 5 ሚልዮን ወፃኢ ብምግባር ኣብ ሰከንድ 23.8 ሊትሮ ተምንጩ ጉድጓድ እውን ሃኒፁ ኣሎ። ክልል ሓጊዝና ኣሎ። በዓል 8 ኢንች ቱቦ እውን ዘርጊሑ ኣሎ። ክልል ዝሓገዘና እየ ዝነግረኩም። እቲ ንሕና ንገብሮ ውሽጣ ውሽጢ ኣሎ። እዚ ተደሚሩ ዝሓሸ ናይ ማይ ዝርግሐ ኣሎ ኣብዚ ከተማ እዩ። ወርሒ ወርሒ ትጠፍእ ትበሃልስ፣ ወርሒ ወርሒ ጀኔሬተር ኣይሰርሕን ዘሎ። ምናልባት ሓደ ተገልጋሊ ዘለዓሎ ወርሒ ወርሒ ብጀኔሬተር ትሰርሕ ማይ እውን የብልናን፣ ወርሒ ወርሒ ትጠፍእ ማይ እውን የላን። እንታይ ግን ኣብ ዘሎ ጉዳይ ምናልባት ምስ ሕጂ እንታይ ተኣሳሲረ እሞ፣ ሕጂ ዝኾነ ናይ መስመር ምምሕያሽ ነካይድ ኣለና። ንህዝቢ ኣዊጅናና ሰለስተ መዓልቲ ገይሩ ኣሎ። ኣብ ዝተወሰነ ፓርቲ ጠፊኣ ዘላ እዛ መስመር እዚኣ። ምስዚ ተኣሳሲሩ ምናልባት ዝለዓል ነገር ክህሉ ይኽእል። እቲ መስመር እንትነመሓይሽ ጽባሕ ድሕሪ ጽባሕ እውን ከምኡ ምግባር ይከኣል እዩ። እቲ ናይ ማይ ኣወሃባ ግልጋሎት ግን፣ እቲ ናይ ማይ እንትና ግን ዝሓሸ እዩ ኣብዚ ከተማ። ካብ ኩለን ትካላት ግልጋሎት ተርኢና ሕጂ እዚ ናይ ማይ ዝሓሸ ኢልካ ክውሰድ ይከኣል። እዚ እንትበሃል ግን ሕፅረት ዘለዎ ከባቢ የለን ማለት ኣይኮነን። ማይ ቀልጢፉ ማዕረ ዘይበፅሖ፣ ብማዕረ ዘይበፅሖ ከባቢ ኣሎ። ገሊኡ ቀትሪ እንትበፅሖ፣ ገሊኡ ምሸት ዝበፅሖ። እዚ ናይቲ ቦታ ኣቀማምጣ ዝተፈጠረ ሽግር እዩ። ስለዚ በዚ መዳይ እዚ እውን ንምፍታሕ ፖስተር ገዚእና፣ ፖስተር ማሽን ፓወር ትህብ ትኽእል ነቲ ማይ ማለት እዩ፣ ድፍኢት ተብዝሕ ገዚእና እውን ነዚ እናፈታሕና ኢና ዘለና። ስለዚ ኣብቲ ማይ ፀገም ዘየብሉ፣ ማይ ቀልጢፉ ዘይረኽበሉ ከባቢ የለን ማለተይ ግን ኣይኮንኩን። ዝሓሸ ኢለ ዝወስድ ዘለኹ በቲ እንትን ክንዱ ዝኣክል መረረት ዝግለጸሉ ኣይኮነን። ናባይ ዝመጽእ ጥርዓን እውን የለን በዚ መዳይ እዚ፣ ኣነ ከም ከተማ ዘረጋግጾ ማለት እዩ። ናይቲ ቦርድ ኣቦ ወንበር እውን ኣነ፣ ኣጋጣሚ እውን ከንቲባ እውን እንተለኹ ኣነ ብዛዕባ እቲ ማይ ዝምልከት። ከተማ ልምዓት ምስ ሊዝ ተኣሳሲሩ ሚድያ ኣይእወጅን ዝተባሃለ ብበዝሒ እንተውፂና ማይክሮፎን ንእውጅ ኢና፣ ውሕዳት ተኮይነን ማይክሮፎን ንእውጅ ኢና። ኣብዚ ከተማ ሃንደጋ ኣሎ ተዝእውጅ፣ ታፔላታት ኣለዉ፣ ናይ ሊዝ ቦርድ መለጠፊ ኣብኡ ንልጥፍ ኢና፣ ብማይክሮፎን እውን ንእውጅ ኢና። ከምኡ እንዳገበርና ንኸደሉ ኩነታት ኣሎ። እቲ ብረድዮ ብግዛዕ ግን ገና ናብኡ ኣይኣተናን ዘለና። ኣብዚ ከባቢና ግን ከምኡ ዝበለ ኣዋጅ ኣሎ። ሕጂ እንታይ ግን ንገብር ኣለና? ናይ ሓደ ዌብሳይት ክንከፍት እሞ ናብ መላእ ዓለም እውን ክንዝርግሓሉ ንኽእል። እቲ ናይ ሊዝ ከምዚ ዝበለ መሬት ንከምዚ ግልጋሎት ዝውዕል ዝብል ናብቲ ዌብሳይት ክንለቅቕ፣ ናብ ዝተፈላለየ ናይ ረድዮ እውን፣ ብረድዮ እውን ነጋውሐሉ መስርሕ ንፍጠር ዝብል ምርዳ በፂሕና ኣለና። ሕጂ እቲ ካልእ ምስ በጀት 4 ዓመት ኣይእወጅን። ኣነ ምናልባት ናይ ፍልጦ ጉዳይ ክኸውን ይኽእል እዩ፣ ናይ ሓበሬታ ክፍተት ክኸውን ይኽእል እዩ። ዓለም ባንክ ንሕሞራ ሓቒፍዎ ኣሎ። ካብ ትሕቆፍ ካልኣይ ዓመታ ገይራ ኣላ። እዚ እምኒ ምንጻፍ እዚ ዓለም ባንክ በብዓመቱ ዝድጉመና ኣሎ፣ ክልል እውን ዝድጉመና ኣሎ፣ ንሕና ንድጉሞ እውን ኣሎ። ንሱ እኳ ኣይለቀናን በጀት ተዘየጽዲቕና፣ ተዘይኣዊጅና። ካልእ እሞ ግደፎ፣ ናይ ዓለም ባንክ ዝመርሖ ፈረንጂ እዩ፣ እሱ እውን ኣይለቀናን። ስለዚ በብዓመቱ በጀት ኣብ ቤት ምኽሪ ይጸድቕ፣ ኣብ ህዝቢ ይጸድቕ፣ ህዝቢ ይመያየጠሉ፣ መዳርግቲ ኣካላት ይመያየጥሉ፣ መወዳእታ እውን ይልጠፍ። ግልጽነት ኣሎ እቲ በጀት። ቤት ምኽሪ እውን ኣይለቅቕን። ከይተኣወጀ በጀት ምጥቃም ዝበሃል የለን። ስለዚ ኣብ ዘሎ እውን በዚ እንተወሰድናዮ እንተረኣናዮ ጽቡቕ እዩ፣ ናይ ሓበሬታ ክፍተት ክኸውን ይኽእል እዩ። ዋና ኣመሓዳሪ ዞባ ምዕራብ ትግራይ ኣይተ ኢሳያስ ታደሰ ምስ ልምዓት ከተማን ምሕደራ መሬትን ተዛሚዶም ንዝተለዓሉ ሕቶታት ዝስዕብ ምላሽ ሂቦምሉ እዮም። ምስዚ ተኣሳሲሩ ዝተለዓለ ሕቶ ኣሎ። ኣብ ከተማ ንነብር ተጋደልቲ መሬት ዘይረኸብና ኣለና ዝብል ኣሎ። ኣብ ከተማ ዝነብር ከምቲ ማንም ህዝቢ መሬት ናይ ገጠር ናይ ምጥቃም መሰል የብሉን ዝብል ክቡር እዩ። ኮይኑ ግን ደሓን ኣብዛ ከተማ ዘሎ ተጋዳላይ መሬት ንሃቦ ኢልና 2002 መሬት ተዋሂብኩም፣ ደሞዝ ዘለኩም 1000፣ 2000፣ 3000 ደሞዝ ዘለኩም እውን መሬት ተዋሂብኩም ተጋደልቲ ብምዃንኩም ዘይረኸብኩም ኣለኹም። 70ን ገለን ትኾኑ። እቲ ቀዳምነት ክረክብ ዝግብኦ ተጋዳላይ ተፈልዩ ከይወሃብ ብሽም ተጋዳላይ ኣብ ወረዳ ኣመራርሓ ዘሎ ሰብ እውን እኮ ኢኹም ኣእቲኹም። 3000፣ 4000 ደሞዝ ዝበልዕ ሰብ እውን ተጋዳላይ ብምዃኑ መሬት ይወሃቦ ኢልኩም መጺኹም። ኣልዕል ኣቢልካ ምንቃፍ ዝበሃል ነገር መን ይፈቒዱ? እቲ ዝኸፍኦ ኣውጽዎ፣ እቲ ዝምልከቶ ኣውጽዎ። እቲ ዘይምልከቶ ኣውፅዎ። መን ክቃለሰልኩም? እዚ ክልል ኣይኮነን ይወሃበኩም ኢልኩም። ዞባ ወረዳ እዩ። ኣብዚኦም በፂሕና ይንከራኸር ኢልና መሬት ሂብናኩም። ብዘይካ እዞም ኣብ ከተማ ዘለዉ 70ን ገለን ተጋደልቲ ኣብ ዞባ ምዕራብ መሬት ዘይተዋሃበ ተጋዳላይ የለን። ክደግማ፣ የለን። ብዘይካ እዚኦም ሽሕን ገለን ኢና ሂብና ተጋዳላይ። ሽዑ ዝወፀ፣ 2005 ዝወፀ፣ 2006 ዝወፀ ተጋዳላይ። እዚ እዩ እዚኣ ዘሎ ህዝቢ እውን ክርዳእ ዘለዎ። ብልክዕ ቃልሲ ክንገብር እንተኾይንና እውን በዛ ሚዛን እዚኣ እያ። ካብዚ ወፃእ ተናቢብካ ምስራሕ ዘልዐልኩሞ ጉድለት ኣሎ፣ ትኽክል እዩ። ኣብ መድረኽ ህዝቢ ሰናይ ምምሕዳር ከተማ ሰቲት ሑመራ ምስ ፍትሕን ጸጥታን ተዛሚዶም ዝተላዕሉ ሕቶታት ድማ እዞም ዝስዕቡ እዮም። ካብ ርሑቕ ዓዲ ዝመፁ ልያው እኒአውና። ካብ ርሑቕ ሰለስተ ልያውሲ ንሑመራ ኣብ ሰለስተ መቒሎማ ይንቀሳቐሱ ኣለዉ። እቶም ክልተ ተታሒዞም ተዘይተጋግየ። ስቕ ኢሎም በሳ ዝኾነ ሌባ እኒአ ኣብዚ። እንታይ እዮም ዘይሕዝዎ ደኣ? እንደ ማስረጅ ግዲኦም ኢድ ብኢድ ገለ ኣይባል። ሌባ ትምርምሮ። ሌባ ሰሪቑ ንዝብል ማስረጅ እዩ ዝመፆ። ስለዚ ኣብዚ እውን ብዙሕ ሑመራ ድምቕቲ ኣይኮነትን ኣብ ሰላም። ካብ ብዙሕ ዓዲ እንዳመፁ ዝዓርፉላ ልያው እዮም። ጸጥታ ምምሕዳር ናይ ከተማና ብሙስና ተጠርጢሩ ብክልተ ሰለስተ ዝተጋገይ ክሲ ኣለዎ ሰሚዕና። ወገን ዘይብሎም ግን ክሳብ ሕዚ ተኣሲሮም እዮም ዘለዉ። እንታይ እዩ ገይሮም? ፖሊስ ብእጃሙ ተዋሲኡ፣ ኣመሓዳር ብእጃሙ ተዋሲኡ፣ ዞባ ድዩ ዋላ ፍርዲ ቤት ድዩ ዋላ ፍትሖም ብእጃሙ ተዋሲኡ ክብል እየ ዝኽእል ኣነ። ንምንታይ ኣጥፊኦሞ? ብእግሪ እዩ ኸይዱ እምበር ኣነ ዝገበርክዎ ነገር የለን፣ ምላሽ ተዋሂቡ ኢና ሰሚዕና ንሕና። ትኽክለኛ ግን ኣይኮነን እዩ። ኣብ ምንታይ እቲ መርኣያ መስርሕ ዝበሃል? ኮንትሮባንዳ መፂኻ ኣብታ ዓንቶ ፅቡቕቲ እያ ዝበልናካ፣ ኮንትሮባንዳ ብስፍሓት ይከራ፣ ኣብዚ ይስፋሕፋሕ፣ ይንቀሳቐስ፣ ክውለላ እውን ኩሉ ኩሉ ኣሎ። ወዲ ኢታይ ትማሊ ተኣሲሩ እንታይ ጌርና? ኣታ ነገርመኩም፣ ካብ ሱዳን ካርቱም ብኣለሻ መፂኡ፣ ዞባ ፖሊስ ምርመራ ብክውለላ ተታሒዙ። ፍርዲ ነይራቶ፣ ፍርዲ ወዲኡ፣ ዞባ ፖሊስ ተረኪቦምና ኢሎምና፣ መሓዝትና ኣብ ቤት ህንፀት ዝሰርሑ። 2 ወርሒ ኣብ ፖሊስ ጣብያ ኣሲሮሞ ተቐሚጦም። እንታይ ስለ ዝተሓሰበ እዩ ፖሊስ ጣብያ 2 ወርሒ ክእሰር ተገይሩ? እንታይ ክገብር ኣሲርዎ? ንምንታይ ኸ ክጠፍእ ተገይሩ? ማዕረ ካርቱም ተዓጂቡ መፂኡ፣ እዚ ኩላይ ናይቲ ጸጥታ መስርሕ ከሙግዝ ዝኸኣለ ድኽመት ክለዓል ገይርዎ ዘኒሀ ንምንታይ እዩ ኣብቲ ፖሊስ 2 ወርሒ ዝኣክል ክእሰር ተገይሩ? ኣነ ከም ባዕለይ ህዝባዊ ሚሊሻ እየ። ኣብዚ ዋና ጸጥታ ዝበሃል ኣብዚ ናይ ጸጥታ ምምሕዳር ዝነበሩ ማለት እዩ፣ ኮማንደራት ፖሊስ ዝነበሩ፣ ንሕና ኪዱ እንዳ ሚካኤል ሕደሩ እንደተባሃልና ክነሓድር ከለና ዘይሕጋውያን መኸለልቲ ኣለዉ ሓዝዎም ንበሃል። ግን ንሕና ግን ናብኡ ኸይድና ክንከድ ከለና እሳቶም ዘይተባሃለ ቦታ ይሕድሩና ባዕላቶም እዮም ዘብልዎ ነሩ። መጨረሻ ግን ኮይኑ ግን ተቓልዕልዎም ተቓሊዖም። ምስ ተተሓዙ ግን እንታይ እዮም ተባሂሎም? 2 ዓመትን 5 ወርሒ ተፈሪድዎም። እዞም መኸለልቲ ፖላይስ ማለት ኮማንደራት እዮም። ናይ ባዕሎም ማኪና፣ ናይ መንግስቲ ማኪና ማለት እዩ። እዚኦም ግን እንታይ እዩ? ሞባይል ሰሪካ ተባሂሉ 4 ዓመት ነተፈረዶ ህዝቢ ዝኣክል ኩላሊት እንደሸጠ ህንፃ ገዛውቲ እንደሰርሐ እንታይ ተባሂሉ? 2 ዓመት ተባሂሉ። ኣብዚ ኣብ ፍትሒ ልምፅምፅነት ኣሎ ኢሉ እዩ። ዓቃቢ ሕጊ ይኹን ፍትሒ ብረ ይኹን ብገንዘብ እዩ። ኩሉ ጉቦ እዩ። ክትከድ ከለኻ ክትሪኦ ከለኻ ጉቦኛ እዩ። ብዘይ ጉቦ የለን። ኣብዚ ገንዘብ እንድሕር ኣለካ ንስኻ ዝደለኻዮ መሬት ክትረክብ ትኽእል ኢኻ። ገንዘብ እንድሕር ዘይብልካ ግን የትም ቦታ ኣይትከድን። ኣብዛ ጭንጫኻ ትፈራገጥ ኢኻ፣ ተመላጢካ ኮፍ ኢኻ ክትብል። እንበል ክልተ ወንጀል መርመርቲ ኣለዉ። ኮማንደር ሃይለ ዝብልዎ፣ ክሊንተን ዝብልዎ ኣሎ። እዚኣተን እንታይ እዮም? ገዛ ህንፃ ጅው ዝበለ ስራሕ። ኣበይ ኣምፂኦሞ እቲ ገንዘብ? ሰብ ወንጀለኛ ተባሂሉ እንድሕር ከይዱ፣ ሒዝካ እንድሕር ከይድካ፣ እንታይ ኢልካ ኣምፂኻዮ እዚ? ሕራይ ተቐቢልናካ ኣለና። እሺ፣ መን ሽምካ? ከለ ከለ ምዝገብ ኣቢሉ ኣብ ፅሕገር ወረቐት ሒዝካ ካብኡ ንስኻ ትኸይድ። እሱ በዚ ወፂኡ ይኸድ። እዚ እንዳሃለወስ ካመይ እዩ ሰናይ ምምሕዳርስ ኣሎ ክትብሎስ ከመይ ጌርካ እዩ? ካልእ እንታይ እዩ? ሓደ እንታይ ኣሎ መሲልካ፣ ክቡር ከንቲባ ዝፈልጥዎ ጉዳይ ኣሎ። በሪሁ ዝብልዎ ጸጥታ ምምሕዳር ማለት እዩ። ጸጥታ ምምሕዳር ነይሩ። ዋና ምስ በዓል ሰላም፣ እቲ ኮማንደር ሰላም እና ናይ ገጠር ወረዳ ድማ ነይሩ ሓደ ተኣስሮ ኣለዉ ክልቲኦም። ምስኣቶም ዋና ርክብ ኣለዎም። እንታይ እዩ? ኣብዚኣ ግን ከንቲባ ይፈልጥ እዩ ብደንቢ ገይሩ። በሪሁ ክጠፍእ ኣሎ ይፈልጥ እዩ። ምስ ዕጥቁ እዩ ዝኸደ። ሽጉጥ ሒዙ። ጥሩሕ ኣይከደን። ግን ንምንታይ እዩ? እህ ኢልካ መፂኻ ተዝዛረብ ማንም ሰምዓካ የለን። ማንም፣ ማንም። በቃ ኩላ ኣብኣ ዘላ ዓባቕ ዘለዎ እዩ። ዓባቕ ተሓኺካዮ ደም እዩ ዝደሚ። ሕጂ እንታይ እዩ እቲ ዓባቕ ኣነ ክሓኮ እንተ ኢለ፣ ዋ ግደፍካ ኣይትሓከኒ ደም ክወፀኒ እዩ፣ ክተቃልዐኒ ኢኻ እዩ። ኣብዚ ችግር ኣሎ እዩ ማለት እዩ። ካሊእ እንታይ እዩ? ሉል ዝብሎ ኣሎ። ናይ እዛ ግሪደር ሽፈር። መኸውለላይ ብናይ ባዕሎም ናይ መንግስቲ ማኪና ማለት እዩ። ሽመልባ ሒዙ ክመጽእ ኢሚግሬሽን ሒዞሞ፣ እዞም ደህንነት ሒዞሞ ተታሒዙ፣ ሻንጣ ዶላር ምስ መለአ ገንዘብ ተታሒዙ ኣሲሮሞ ብውሓስ ወፂኡ። ሕጂ የለን፣ ጠፊኡ። ኣበይ ኣሎ? የለን። ሓደ ሓደ ስነ ምግባራት እንትገብሩ እጅ ከፈን ሒዞሞም እናሰደድዎም ሓወይ 2 ወርሒ ሙሉእ ብዘይ ምንም ጭብጢ ኣብ ባዶ 6 ይርከብ ከይተፈረደ። ናተይ ሓወይ ምንም ጭቡጥ ዘይብሉ እንተሃልይዎ ይፈረድ። ንምንታይ 30 ዓመት ኣይፍረድን? ግን ፍትሒ ስኢነ። 2 ወርሒ ሙሉእ ኣብ ባዶ 6 ተኣሲሩ እኒሀ። ሰብ ተኸውሉሉ ኢኻ ተባሂሉ ዝተሓዞ ነገር የለን፣ ጭቡጥ የብሉን፣ መረዳእታ የብሉን። ሰባት ዘኸውሉሉ ኣነ ገዛ ኣነ ሙስና ዝሰርሕ እንተኾይነ፣ ኣነ ሰብ ዘኸውሉሉ እንተኾይነ፣ ብሓወይ ገዛ እንተሰሪሐ፣ ሓወይ ካበይ ኣምፂኡ ገዛ ሰሪሕዎ? ሸውዓተ ዓሌት ዘይወርድ ካበይ ኣምፂኦም ገዛ ሰሪሖሞ? ካበይ መፂኡ ትፍልፍል? ባንኪ ቤት ይፍተሽ ብሓዉ። ንምንታይ? ሓዉ ካበይ ኣምፂዎ? እዚ እኮ ርኡይ እዩ። ንሕና ግን ገንዘብ ስለ ዘይብልና፣ ድኻታት ስለ ዝኾንና፣ ቦኖ ስለ ዘይብልና፣ ሓወይ 2 ወርሒ ሙሉእ ተኣሲሩ። ንኡ ክእልብ ኣነ ተንፋስ ይሞል። ስለዚ ፍትሒ የለን፣ ኣብ ከተማና ፍትሒ የለን። የቐንየለይ። ነዞም ሕቶታት ዝምልከቶም ኣካላት ድማ ምላሽ ሂቦምሎም እዮም። ምክትል ኮማንደር ሰሎሞን ረዳ፣ ያው ናይ ከተማ ፖሊስ ኣዛዚ። ሕዚ እቲ ኣብ ጸጥታ ተለዓለ ብድማር ከምቲ ዝበሃል ዘሎ ጠቕላላ ዳገምገምናዮም እውን ድመጹ እዮም። ከባቢና ናይ ስርቂ ተርእዮታት ኣለዉ፣ ናይ ኮንትሮባንድ ተርእዮታት ኣለዉ፣ ናይ ኩብለላ ተርእዮታት ኣለዉ ዝበሎ እቲ ዝቐረበ ትኽክል ኢለ ክወስድ። ሕዚ ናይዚኦም ኩነታት ጠቕላላ ከም ጸገም ኢልና ዝወሰድናዮ ዋላ እውን ተቓጻጻዕናሉ ነቲ ሕብረተሰብ ኣብ ጎንና ሰሊፍና ናይ ዘይምኽያድ እዩ ኢልና። ብርግጽ ሕብረተሰብና ኣብቲ ናይ ጸጥታ ስራሕቲ ብምሉእነት ተሳቲፉ ንምባል ኣይከኣልን። ነዚ ኸኣ እቲ ናይ ከም ጸጥታ ብፍላይ ናይ ከተማ ኦፊሰራት ኮሚኒቲ ፖሊሲን ዝተመደቡ ኣባላት በቲ ዝድለ መልክዑ ናይ ዘይምኽያድ ሽግር ከም ዘሎ ወሲድና ኢና ከም ፖሊስ። ካብ ላዕለዋይ ኣመራርሓ ዋላ እውን ስጋብቲ ናይ ቨርጂን ዘለውን ነናይ ባዕሉ ጸገማት ወሲዱ እዩ ማለት እዩ። ሕዚ እዚኣታ ሚዛን ክትሕዝ ኣለዋ ዝብላ ከም ከተማ ሰላም የለን ክበሃል ግን ኣይከኣልን እዩ። ከባቢና ጠቕላላ እቲ ናይ ፖሊስ ሓይሊ ፍለጥ እዩ። ክሰርሖ ዝኽእል እቲ ሕብረተሰብ ንዑ ሓዊስካ ተደኬትካ ጸጋሚ ምዃኑ ፍለጥ እዩ። ነዚአን መልክዕ ነቲ ከባቢ ብዝሽፍን መልክዑ ነቶም ዝረኣዩ ዘለዉ ናይ ስርቆት ተርእዮታት ኣብ ምምካን ዘለዉ ጸገማት ንወስድ እሞ ጠቕሊሉ ግን ነቲ ልምዓት ዝዕንቅፍ ነቲ ሰላም ዘናግዕ ፍጹም የለን እዩ። 24 ሰዓት ሕብረተሰብ ይንቀሳቐስ፣ ንግድታት በቲ ድለ መልክዑ ስራሕተን የከናውና። ኣብኡ ይንቀሳቐስ እዩ ኢሎም እዮም እቶም ሕቶ ዘቕረቡ እውን፣ ግን ክፍተታት ኣለዉ። ንኣብነት ክሳድ ሰበራ ወይ ሃንግ እንብሎ እዛ ኣካል እቲ ጸገም ክኸውን ኣይኽእል እንድዩ? ኣይንቀሳቐስን ዝብል መደምደምታ ይሃቡን እቶም ሕቶ ዘቕረቡ። ኣብ መጽናዕትና እውን ብተመሳሳሊ መልክዑ። እዋ። ግን ስግኣት ኣይኮነን ድዩ? ትኽክል እዩ። ስግኣት የቐምጦ ኣለኸ። እቶም ስርቆታት መሊና ኣየወገድናዮም። ብፍላይ ናይ ሞባይል ስርቆታት ተርእዮታት ኣለዉ። ተርእዮታት ጥራሕ ዘይኮኑ ብዝሕ ዝበሉ ተርእዮ ይረኣዩ። ኣብዚኣታ ክብላ ዘለኹ ኣብ ከባቢና ሰላም የለን ስለ ዝተባሃለት እየ ንዓታ ሚዛን ክትሓዝ ደልየ ዘለኹ። ኣብዚአን ግን እየ ተን ሽግርና ወሲድና ኢና። ኩሉስ ቀቅጻዕቱ። ንኣብነት ኣነ መጠንቀቕታ ተዋሂበላ እየ። በዛ ኬዝ እዚኣ፣ በዛ ጉዳይ እዚኣ በቲ ድለ ምልክዑ ነተን ስርቆታት ናይ ዘይምቁጽጻር መጠንቀቕታ ወሲደላ እየ። ባዕሉ እቲ ንውዳበ ህዝብን ትምህርትን ዝመርሕ ኣካል እውን መጠንቀቕታ ወሲዱላ እዩ። ናይ ገበን ምክልኻል ሓላፊ እውን መጠንቀቕታ ተዋሂቡላ እዩ። ስለዚ ኣርባዕተ ኣካላት ነዚአን ብዘይ ምስራሕና ነቲ ሕብረተሰብ ናይ ጸጥታ በዓል ዋና ብዘይ ምግባርና መጠንቀቕታ ተባሂልና ኢና። ሰለስተ እዮም እታ ከተማ ዝሕምስዋ ዘለዉ ዝብል ጸብጻብ ቀሪቡ ነይሩ፣ ከም መልዐሊ ማለት እዩ። እቶም ክልተ ተትሒዞም እዮም ዝብል ሕቶ እውን ቀሪቡ ነይሩ። ትኽክል ድዩ እዚ? እቲ ሳልሳይ ንምንታይ እዩ ዘይተትሒዙ? ከምኡ እንተኾይኑ ትፈልጥዎ እንተኾይንኩም ንስኹም? ጽቡቕ እዩ። ሰለስተ ጥራሕ ዘይኮኑማ ብርክት ዝበሉ እዮም። ኣጋጣሚ ብኢድ ብኢድ ተተሓዙ 24 ለያቡ ስለ ተፈረዶም ለያቡ ክንብሎም ኣብ ቁፅር ውዒሎም ሕጋዊ ስጉምቲ ተወሲድዎም እዮም። ካብቶም ዝበሃል ዘለዉ ካብ ርሑቕ ቦታ ዝመፁ እቶም ክልተ ተተሓሒዞም እዮም። ብተመሳሳሊ እቶም ካልኦት ሓደ ጥራሕ ዘይኮነ ካልኦት እውን ኣብ ክትትል መስመር ዘእተና እዩ ማለት እዩ። ስለዚ እተን ክልተ ሰባት ኣይኮን፣ ክልተ ሰባት ጥራሕ ኣይኮኑን ድሕምስዋ። ካብ ዝተፈላለየ ከባቢ ናብ ከተማና መፂኦም፣ እንተስ ንስራሕ እንተስ ንኻልኦት ብዝተፈላለየ መልክዑ ካብ ክልልና ጥራሕ ዘይኮነ ዋላ እውን ካብ ሃገርና ካብ ዝተፈላለዩ ክልላት ይመፁ እዮም። ከምቲ ንብሎ ዘለና 24 ሰዓት ደው ኢልካ ክትሰርሕ ተደይክኢልካ ግና ኣፀጋሚ እዩ። ብኡ መልክዕ እዩ እውን እቲ ናህና ናይ ፀጥታ ሓይሊ ባዕሉ ከምቲ ድለ ክምክቶ ይከኣለን ንብሎ ዘለና። 24 ሰዓት ኣብ ስራሕ እዩ። ብስሩ ተሳታፋይ እዩ። ኣብቲ መፅናዕቲ እንታይ ይብል? ካብቶም ኣባላት ፖሊስ ገሊኦም ኣብቲ ገበን ኢዶም ኣለዎም ዝብል ኣሎ ከም ሓበሬታ። እሺ፣ ሕራይ። እዚ ናይ ብለና ኣብኣ ክወርድ እየ። ከምቲ ተባህለ ብፍላይ ምስ ኩብላላ ተኣሳሲሩ ኣካል ፖሊስና ዝነበሩ ብፍላይ ናይ ከተማና ከም ከተማን ስለ ንዛረብ ዘለና ኣዛዚ ፖሊስ ዝነበረ ናብ